ናጽነት ግን ኣብ ዓለም ብሙሉ ብሔራት ናጻ ገይርዎን ልምዓት ኣምፅለኒ ዲሞክራሲ ኣምፅለኒ ብሓፂርዎን ከምቲ ኩሉ ክሻዕ ንብለካ ኢትዮጵያ ከውሊ ጸልማት እያ ንዓኻ ብርሃን ክትከውን ኣይትኽእልን ልምዓት ክተምፀልካ ኣይትኽእልን ኢትዮጵያ ካብ ጀቕጀቕ ድኽነት ካብ ጀቕጀቕ ጎንፅን ኩናትን ክትወፅእ ኣይትኽእልን ሽሕ ዓመት እውን ተትቕፅል ሳይንስ እዩ ከም ኢትዮጵያ ዝበለ ዝቐፀለ ሃገር የለን ስለዚ ቅዋም ዘይሓዙ ከየታሉልኻ